ሰላም ክቡራት ተኸታተልቲ እዛ መደብ፣ ናይ ሎሚ ዛዕባና ድማ ከመይ ጌርና ብዘይ ኤክሰርሳይዝ ወይ ብዘይ ምንቅስቓስ ኣካላት ነብስና ክንጎድል ንኽእል ዝብል እዩ ክኸውን። ሰናይ ምክትታል። It is a shame for a man to grow old without seeing the beauty and strength of which his body is capable. ብዙሓት ሰባት ክብደቶም ንምጉዳል ብዙሕ ነገራት ይፍትኑ እዮም። ሓደ ካብኡ ማይ ለሚን ምስታይ ወይ እውን እዚ ስብሒ የጉድል እዩ ተባሂሉ ዝስራሕ ከኒና ምውሳድ እዩ። እዚ ግን ግጉይ መረዳእታ እዩ። ምኽንያቱ ከብድና ነብስና ንኽንጎድል ወይ እውን ስብሒ ንኸነጉድል ዘድልየና ሓደ ነገር እዩ። ንሱ ድማ ካሎሪ ደፊሲት እዩ። ካሎሪ ደፊሲት ማለት፣ ካሎሪ ማለት እቲ ካብ መግቢ እንረኽቦ ጸዓት ማለት እዩ። ደፊሲት ማለት ድማ ጎደሎ ማለት እዩ። ብኻልእ ኣዘራርባ ካብቲ እንበልዖ መግቢ እንህልኾ ምስ ዝበዝሕ እዚ ካሎሪ ደፊሲት ዝበሃል። እዚ ምስ እንገብር ጥራይ ኢና ድማ ከብድና ክንጎድል፣ ነብስና ክንጎድል ንኽእል። ሓደ ወዲ ሰብ ንኽነብር ዝተወሰነ ካሎሪስ ወይ ጸዓት የድልዮ። እዚ ድማ ሜይንተናንስ ካሎሪስ ተባሂሉ ይጽዋዕ። ንኣብነት ሓደ እኹል ወዲ ተባዕታይ ብሓፈሻ ንኽነብር ከባቢ 2500 ካሎሪስ የድልዮ። ሓንቲ ጓል ኣንስተይቲ ድማ ከባቢ 2000 ካሎሪስ የድልያ። እዚ ካብ ሰብ ናብ ሰብ ይፈላለ እዩ፣ ምኽንያቱ ኣብ ጾታ፣ ኣብ ዕድመ፣ ኣብ ክብደት፣ ኣብ ዝተፈላለየ ስለ ዝምርኮስ ማለት እዩ። እዚ ድማ እዚ ካሎሪስ ኢልና ዝጸዋዕናዮ፣ እዚ 2500 ንወዲ፣ 2000 ንጓል፣ እዚ ሜይንተናንስ ካሎሪስ እዚ ካብ መዓልቲ ናብ መዓልቲ ንጥፈታትና ንኸነካይድ ዘድልየና ጸዓት ማለት እዩ። ካብዚ ዘድልየና ጸዓት ኣብ ሓደ መዓልቲ ካብኡ ንላዕሊ ምስ እንበልዕ ክብደትና ንውስኽ፣ ካብኡ ንታሕቲ ምስ እንበልዕ ድማ ክብደትና ንቕንስ ማለት እዩ። ንኣብነት ኣብ መዓልቲ ኣርባዕተ ግዜ ትበልዕ ወይ ትበልዒ እንተ ደኣ ኾንኪ፣ ቁርሲ፣ ምሳሕ፣ ጠዓሞት፣ ድራር፣ እሞ ኸኣ ነብስኻ ዘይትውስኽ ወይ እውን ዘይትጎድል እንተ ደኣ ኣለኻ ኾንካ፣ እዚ ናትካ ሜይንተናንስ ካሎሪስ ማለት እዩ። እዚ ማለት ድማ ኣብ መዓልቲ ንኽትነብር ዘድልየካ ኤነርጂ ወይ ድማ ጸዓት ማለት እዩ። ስለዚ ንበል ኣብ ነብሲ ወከፍ እትምገቦ 500 ካሎሪስ ትምገብ ንበል። ኣብ ቁርሲ 500 ካሎሪስ፣ ኣብ ምሳሕ 500 ካሎሪስ፣ ኣብ ጠዓሞት 500 ካሎሪስ፣ ኣብ ድራር 500 ካሎሪስ፣ ብጠቕላላ 2000 ካሎሪስ ኮይኑ ኣሎ ማለት እዩ። እንተኾነ ኣብ ክንዲ ቁርሲ ምብላዕ መዓልታዊ ቁርሲ ትነጥራ ንበል። ስለዚ ነብስና ኣብ ክንዲ 2000 ካሎሪስ ኣብ መዓልቲ ዝረክብ 1500 ካሎሪስ ይረክብ ኣሎ ማለት እዩ። እዚ ካብቲ ዘድልየና 2000 ካሎሪስ ብ500 ካሎሪስ ይጎድል ማለት እዩ። ስለዚ ነብስና ነቲ ዘድልየና ካብ ቁርሲ ዘይንረኽቦ ዘለና ካሎሪስ ንምትካእ ካብቲ ኣብ ምሉእ ነብስና ተዓቂቡ ዘሎ ስብሒ ክጥቀም ይጅምር ማለት እዩ። ድሕሪ ግዜ ድማ ነብስና ክንጎድል ንጅምር ማለት እዩ። ብሓፈሻ ሓደ ሰብ ኣብ መዓልቲ ካብቲ ዘድልዮ መግቢ 500 ካሎሪስ ጎደሎ እንተ ደኣ በሊዑ፣ ንሓደ ሰሙን ዝኣክል ከምኡ ገይሩ እንተበሊዑ፣ ኣብ ሓደ ሰሙን ካብ 1 ክሳብ 2 ፓውንድ ወይ ድማ ካብ 0.5 ክሳብ 1 ኪሎ ግራም ነብሲ ክጎድል ይኽእል ማለት እዩ። ብጌጋ ከይንርድኦ ግን ኤክሰርሳይዝ ምግባር ነብስና ኣይቐንሰናን እዩ ማለት ኣይኮነን። ኣብ ክንዲ ቁርሲ ምንጣር ወይ ምሳሕ ምንጣር ኤክሰርሳይዝ ብምግባር ነቲ 500 ካሎሪስ ከነጥፍኦ ንኽእል ኢና። እንተኾነ ግን 500 ካሎሪስ ንምጥፋእ ከባቢ 45 ደቂቕ ክንጎይ ኣለና። ስለዚ ድማ ምንቅስቓስ ኣካላት ምግባር ዝቐለልካ እንተ ደኣ ኮይኑ ምንቅስቓስ ኣካላት ብምግባር ክትጎድል ትኽእል ኢኻ። እንተኾነ እንተስ ብስራሕ እንተስ ብትምህርቲ ቢዚ ኣብ ትኾነሉ ግዜ እሞ ኸኣ ኤክሰርሳይዝ ክትገብረሉ ኣብ ዘይትኽእል ግዜ ምስ ዝኸውን ግን ቁርሲ ብምንጣር ወይ ምሳሕ ብምንጣር ነብስና ክንጎድል ንኽእል ማለት እዩ። ንዝበዝሑ ሰባት ካሎሪስ ምቑጻር፣ ክንደይ ካሎሪስ የድልየኒ መዓልቲ፣ ክንደይ ክበልዕ ኣለኒ ከቢድ ክኸውን ስለ ዝኽእል፣ እቲ ዝበለጸ መገዲ ካብዛ ሕጂ እትምገባ ዘለኻ ኣመጋግባ ዘይትውስኽ ወይ እውን ዘይትጎድል እንተ ደኣ ኣለኻ ኾንካ፣ ወይ እውን ትውስኽ እንተ ደኣ ኣለኻ ኾንካ ክብደትካ ካብቲ ትበልዖ ዘለኻ ምጉዳል እዩ። ብቐሊሉ ሽኮር ካብቲ ናትካ ኣመጋግባ ምእላይ ወይ እውን መስተ ምእላይ። ወይ ብፍርቂ ምውሳድ ማለት እዩ። ኣብ ክንዲ ሰለስተ ማንካ ሽኮር ትወስድ ነበርካ፣ ሓንትን ፈረቓን ትወስድ ማለት እዩ። ከምኡ እውን መስተ እውን ሽዱሽተ ቢራ ትሰቲ እንተ ደኣ ኔርካ ኣብ መዓልቲ ሰለስተ ብምግባር፣ ከምዚ ጌርካ ብፍርቂ ብምግባር ነብስና ክንጎድል ንኽእል ማለት እዩ።